ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎሚ እውን ከምቲ ልሙድ ብሓደሽቲ ቪድዮታት መፂአ ኣለኹ። ኣብ ናይ ሎማዓንቲ ምድላውና እዚኣቶም ክንርኢ ኢና። እዚ ኣብ ኤርትራ ዘሎ ሓደ ሓውና ኣሎ። እዚ ሓውና ንገሌኹም ንጉስኩም እዩ። ብጣዕሚ እዩ ንጉስኩም። ኣየገርመኒ። በቃ ከማይ ወላ ሓንቲ። ንዓኹም ግን ንጉስኩም። ሕጂ ተሸርሽርኩም ክትሞቱ ደሊኹም። ይሄ ባጫ ደበሌ እኮ ሁሉ እዛ ያለ ኮሎኔል የተማረከ እኮ ነው። በኤርትራ ተማርኮ ያለፈ ባጫ ደበሌው ምኑ። ኣነ ስማዕ ንክነግረካ፣ ኤርትራን ትግራይን ሓንቲ ክገብረን፣ ንትግርኛስ ሓንቲ ንክገብረን እየ ዝፅዕር። ናይ ጌታቸው ቴዞ ኣይኮንኩ፣ ናይ ዘብረጽዮን ኣይኮንኩ። ኣነ ናይ ሓቂ ሓደ ኣምላኽ እየ። እዚኦም ሻርክሲ ብጣዕሚ እዮም ይበልዑ እዮም ሰብ ምሽ? ናህና ግን ኣይበልዑን እዮም። ኢሳያስ እንዳበልዐ እሞ ሻርክ ምብላዕ እንታይ የድልየና እዩ ንዓና? ክሳብ መጨረሻ ምሳይ ክትጸንሑ እናተላበኹ ድማ ተተመቺኩም ሳብስክራይብ እና ላይክ ምግባር ከይትርስዑ። ሕዚ ናብ ናይ መጀመርያ ምድላውና ከሕልፈኩም። ኣሕዋት፣ እስኪ ናይ መጀመርያ ቪድዮና ኢና ንርኣያ። እንታይ እዩ ዝኾን ኣሎ እቲ ማሕበጥ? እንታይ እዩ እዚ ነገር እዚ? ብናይ ገጽ ዮጋ ዝበሃል ከዓ ኣምፂኦም ነይሮም እንዲዮም። ሕዚ ከዓ ናይ ገጽ ስዕስዒት ዝበሃል ጀሚሮም ኣለዉ። ናይ ከንፈር፣ ናይ ዓይኒ ገለመለ ማለት እዩ። እዛ ነገር እዚኣ ብጣዕሚ እያ መግረሚት ቤተሰብ። እስኪ ንቐጽል ሕዚ ከዓ። ከይወለ ኣነ ብጣዕሚ በዛዕባ ሓደ ሃባ ክዛረብ ኣነስ ሓንቲ እስኪ ነይራ። ኣነ ነዊሕ ወዲ እየ ዝፈቱ። ከምዚ ጨጉሩ ከምዚ ክኸውን ኣለዎ፣ መልክዑ ከምዚ ክኸውን ኣለዎ፣ ከምዚ ዓይነት ክዳን ክኽደን ኣለዎ፣ ከምዚ ዓይነት ጠባይ ክኸውን ክኽእል ኣለዎ፣ ከምዚ ክገብር ኣለዎ። ኣብዚ እንዳኺነ ንብረቱ ከዓ ክንዲ 13 ኢንች፣ 13 ኢንች፣ 13 ኢንች ብሴንቲሜትር ክንደይ ማለት መሲልኪ? ከባቢ 26 ሴንቲሜትር ነይሩ። Oh my God, shit, nigga. ኣታ ደዓ ጃዝ። ከቢድ እዩ፣ ከቢድ እዩ ቤተሰብ። ክንድዙይ ዝኣክል መስፈርት እንድሕር ክነውፅእ ኮይናማ በቃ ሰማይ ሰማይ ቤተሰብ። ኣይከኣልን፣ ኣይከኣልን። እናስ መስፈርትኹም መለክዒኹም እናቐነስኩም፣ ኣሕዋትና እውን መለክዒኽን እናቐነስክን እምበር ከቢድ እዩ፣ ከቢድ እዩ ሰዓት እዚ። እስኪ ሞኒካ ከዓ ሓደ ንባጫ ደበሌ ገለመለ ዝኾነ ነገር ትብሎም ኣላ፣ ንስማዓዮ እስኪ። ባጫ ደበሌ እኮ ሁሉ እዛ ያለ ኮሎኔል የተማረከ እኮ ነው። በኤርትራ ተማርኮ ያለፈ ባጫ ደበሌው ምኑ ምኑ፣ ፓይለቱ ምኑ በኤርትራ ተማርኮ ሂዱ ብለን በለቀቅንበት አሁን ምርኮኛ መጡ ብዙ ብለይኒ። ዋ፣ ባጫ ደበሌ ብታንትኻ ሒዝካ የሮጥካ ምሽ? ብታንትኻ ሒዝካ እስከ ኤርትራ ሮጥካ፣ ወያኔ ኣስሮጠካ። አሁን ምንድነው የምትሉን? ተማሪኾም ገለ መለ ደበለት እዛ ሰብ። ሞሲ ኣነስ እንታይ ድየ ክብለኩም ዝደሊ ኣሕዋት፣ ኣብዚ ነገር እዚ ብዙሕ ክኣቱ ኣይደልን እንዴ፣ ኣብ ናይ ፖለቲካ ነገር። ግን እዚ ናይ ቀደም ታሪክ ምንም ኣይጠቕመና ንዓና፣ ንተጋሩ ኣይጠቐመን፣ ንኤርትራውያን እውን ናይ ቀደም ታሪክ ከምዚ ነይሩ ዝበሃል ነገር ብዙሕ ኣይጠቅምን። እሞ ሰላም ይሕሸና እምበይ፣ ከምዚ ነይርና፣ ከምዚ ነይርና ምንም ዝጠቅም ነገር ኣይኮነን። መማረፂና ሰላም እዩ ኣሕዋት። ኩላትና ናብ ሰላም ንዘምር እምበይ ምፅርራፍ ወይ ገለ ምግባር ፅቡቅ ኣይኮነን። ፅቡቅ ሰላም ስለ ዘየምፅእ ማለት እዩ ቤተሰብ። እስኪ ንቐፅል። ሕዚ እውን ሓደ ሓውና እንታይ ይብሉ ኣለዉ ንስማዕ እዮም። ናይ ሰልጠነ ዘለዉ ዕስለ ዶ በዝሑ፣ ናይ ሄኖክ ዘለዉ ዕስለ? እዚኦም ዕስለ ናይ መን እዮም ኣንበጣ? ናይ መን እዮም ኣንበጣ? ናይ መን እዮም ኣሕዋት፣ እንታይ ማለት እዩ? ዕስለ ኣንበጣ፣ ዕስለ ገለመለ። ናይ ጌታቸው ወይ ጉድ፣ ወይ ጉድ። ኣንቱም ሰባት፣ ዕስለ ኣንበጣ፣ ዕስለ ህበይ ከ ይበሃል ኣሎ ሰብ። ሕደ ግን ዶ ንባዕልኹም ሰብ ኢኻ፣ ክቡር ኢኻ ተባሃሂልኩም እንዳተኸባበሩ። ኣንቱም ኣሕዋት፣ ኣብ መዓዝ ናብዚ እዩ እዚ ነገር እዚ እናገደደ እናባእሰና ንመፅእ ዘለና? ፍቕሪ እንዶ ንስባኽ። እስኪ ሓንቲ ኣዲና ከ ኣብዚ መሪርወን መሪርና እዩ ንኹላትናን ዝብሎ እስኪ ንስማዕ። ቴዞ ኣይኮንኩ፣ ናይ ዘብረጽዮን ኣይኮንኩ። ኣነ ናይ ሓቂ ሓደ ኣምላኽ እየ፣ ሓደ ኣምላኽ እየ። ትኽክል፣ ኣብስ ትኽክል። በዚሓትኩም እስኩ ትመታተሩ ይምተርኩም መድኃኔዓለም ምትር ኣሜን። ተዓበሉ። ኣሜን። ይምተርኩም ከምዛ ትመትርዋ ዘለኹም። እግዚኣብሔር ዳኛኹም ኩን። ኣምላኽ እዩ ዝኽእለኩም ንዓኻትኩም፣ ሰብ ኣይክእለኩምን እዩ። ኣምላኽ ናብ ሓቂ ምለስኩም። ናብ ሓቂ ምለስኩም። ኣሜን ማለት። ዋጋ የብሉ። ዓለም ሓላፊት እያ። ስርሑ ንሓቂ። መንግስትና ኣፍልጡና። መንግስቲ የብልና፣ ገለ የብልና። ሓደ ሰራቒ፣ ሓደ ወራሪ ኮይንና። ወራርን ሰራቕን ኮይኑ ክሰርሕ ዝመፀ ቦግ ኣቢሉ ይኸይድ። መንግስቲ ግበሩልና። ኣብ ሓደ ተጠርኒፍኩም መንግስቲ ግበሩልና። ዝመረፅና ክንመርፅ። በቃ። ኣዴና ትርእይዋ ኣለኹም። ኣዴታት ክንደይ ሕማቕ ግዜ ሓሊፈን፣ ሕዚ ኸኣ ኣብቲ ሕዚ እውን ኣብቲ ዝገደደ ሕማቕ ግዜ ኣለዋ። ኣንጸርጺርና፣ ኩላትና ኣንጸርጺርና ኣለና። ያው መራሕትና ልቦና ይሃብኩም እየ ክብል ዝደሊ ኣነ፣ ካሊእ ምንም ክብል ኣይደልን። ንቐጽል ሕዚ እውን ናብ ቪድዮና። መካ ኣጻብዕተይ ትጽበ መዓት እዩ። ኩሉ ሰብ እዩ ከምኡ ዝብለና፣ ኣጻብዕተይ ክነግረካ ይኽእል። እዚ ኩሉ ሰብ ይሕሱ ማለት ድዩ? እንተ እንተኾይኑ እንታይ ሰብ ሓሳዊ ኮይኑ? ማማየ ከትሕሱ፣ ማዘረይ ትፈትዎ መዓት ኣጻብዕተይ። ኣዴኺ ደኣ እሞ ከመይ ገይራ ሕማቕ ክትብለኪ? ኣዴኺ ደኣ፣ ነዴኺ ደኣ ንስኺ ቆንጆ እንዲኺ። ማዘርኪ ግደፍዮ ጥራሕ። ዝወለደት ማህፀን ኣይትጭክንን እያ። ኣጻብዕቲ ሕማቕ ክብለካ፣ ኣደ ዶ ከምኡ ትብለና? ኣዴታትና እስከ ከምኡ ብላና ንዓና። ጽብቕቲ ነዲኣ ገለ ተባሂልኪ ትፈልጢ ዶ? ሓንሳብ ሞኒ ሓንሳብ ኣዳማት እንታይ መጺእኩም ናብዚ? እዞም ክልተ ትዛረቡ ዘለኹም። ምናልባት እምበር ካልእ ሙሉእ ሙሉእ ዘይጉድል ጠባይ ቀዳማይ 100 ኢለካ። ራእይዎም ኣሕዋት፣ እዚ እዩ ተጻብዕተይ ብጣዕሚ እየን ጽቡቓት ትብለን ዘላ ኣጻብዕቲ እዚኣተን እየን። እዚኣተን ትርእይወን ኣለኹም? እዚኣተን እየን እሞ ባዕልኹም እስኪ ፍረዱ። እዚ ጻብዕቲ ገለ ክብለኪ ክጸናሕኩ ሓሶት እዩ፣ ብምጣል እዩ። ሙሉእ እዩ። ኣነ፣ ሓቃ። ኣነ ስምዓኒ፣ ኣነ ኮኒ መልኣኽ ኣይኮንኩን፣ ኣብ ምድሪ እየ ዘለኹ፣ ተረዲእካ? ንሕሳብ ኣፍ እንተይ ጽቡቕ ረኺብኒ ክመስለካ ክትብል ክትክእል ኣለካ። ሰብ ከዓ ስኻ ትብሎ፣ ሰብ ከዓ ትጻወሮ። ትኽክል፣ ንጻወሮ፣ ምጽዋር ማዎ ይበሃል እዩ። ኣነ፣ ጻብዕተይ ጽቡቕ እዩ፣ ቆንጆ እየ፣ ገለመለ ዘይኮነ ዝበሃል ሲ፣ ዋላ ምስ ጎደለይ ቆንጆ እየ እሞ ተጻወርዎ። ከኣልዎ፣ ከኣሉኒ እዩ ዝበሃል ሓፍትና። እምበር ኣነ ቆንጆ እየ፣ ኣነ ኣደይ ከምዚ ትብለኒ ነይራ፣ ገለ ተይልኪ ደኣ እሞ ነዲኡ ደኣ ኩሉ ቆንጆ እኮ። ኩሉ ቆንጆ። ንቐጽል እስኪ ኣሕዋት። እዚኦም ሻርክ ሲ ብጣዕሚ እዮም ይበልዑ እዮም ሰብ ምሽ? ንሕና ግን ኣይበልዑን እዮም። ሰላማውያን እዮም። እዚኣ ብጣዕሚ እያ ደስ ኢላትኒ። ፍልይቲ ነገር ከዓ ማለት እዩ። ሻርክስ። ሻርክስ ኣብ ኤርትራ ዘለዉ ሻርክስ ኣይበልዑን እዮም ትብለና ኣላ ሓፍትና። ንሳ ከምኡ ኢላ ኣላ። ዲቁ እንታይ ከም ዝምልስ እስኪ ንስምዓዮ ደሓን። ሰብ ኣይበልዑን እኮ ኢላቶ። እንታይ ዝበሎ ዘረባ እዩ ንሰባት? እቶም ሻርክ ናይ ኤርትራስ ኣይበልዑን እዮም። ሻርክስ ኣይበልዑን። ኢሳያስ እንዳበልዐ እሞ ሻርክ ምብላዕ እንታይ ኣድልየና ኢና? እግዚኦ፣ እግዚኦ። ብዓብዩ ኣብ ኣስመራ ዝተቐመጠ ሻርክ እንዳሃለወካ ከሎሲ? ዲቁ ሕደግ። ዲቁ፣ ዋ፣ ዋ። ኣብ ባሕሪ ዘሎ ሻርክ ዘይበልዐና ትብል? እንዲያውም ወረ ደሓን እዩ፣ እታ ምድሪ ዘብቀለቶ ከምኡ እንድሕር ኮይኑ ጽቡቕ እዩ ገይሩ ማለት እዩ። እቲ ሻርክ ናይ ኤርትራ ዘይበልዕ እንተኾይኑ ተመስገን። ብኢሳያስ እንዳበላዕካናስ ብሻርክ ከዓ ዘይበላዕካና ኣምላኽ ኢልና እኳ ንኣምላኽ ነመስግኖ ማለት እዩ። ርግኺ። እንታይ እዛ ነገር እዚኣ ከመይ ኣብ ቤተሰብ ሻርክ ገለመለ ዲቁ ናይዛ ቆልዓ ኣነ ኣብዛ ነገር እዚኣ ምንም ኣይውስኸልኩምን። ባዕልኹም ዝተሰማዓኩም ተቐምጡ ትኽእሉ ኢኹም ኮሜንት ቤተሰብ። ሕዚ ናብዛ ቀጻሊት ቪድዮና ክሓልፈኩም። ኣፍቃሪኺ ምስ ካሊእ ጓል እንተዝጸንሓኪ እንታይ ምገበርኪ እዩ ዝብል እዚ ሕቶ። እንታይ ከም ትምልስ ንሳ ንስምዓዮ። ዓርክኺ ምስ ሓንቲ ጓል ኣብ እንዳ ካፈ ክሰዓሙ እንተጸኒሖምስ ወይ ተሓቋቒፎም እንታይ ምገበርኪ? ምሓረኮ። ካልእ እንታይ? እንተወድኻ ከምቲ ንሱ ዝገበሮ ከምዚ ምሻለካ ከሕርቓ ክፍትን ኢና። ከሕርቓ ክፍትን። ሽዑ እምበር ምስ ረኣኽዮምሲ እንታይ ይስምዓኪ ወይ እንታይ ምበልክዮ? ሽዑ ደኣ ሓሪቐ ምጽፋዕኮ እንታይ ኮን? ምጽፋዕኮ። ቀንዲ ግን ክትጸፍዒ እትደልዪ መን እዩ? ጓል ዋላ ወዲ? ወይ ጉድ። ነገራት ክሰራ። ቤተሰብ እንታይ ድያ ትብል ዘላ? ሰብኣየይ ምስ ካሊእ ጓል ተሓቋቒፉ ወይ ካሊእ ኣብ ገዛ ተዝረኽቦ ነይረሲ ንዓኣ እየ ክጸፍዕ ነይረ እያ ትብለና ዘላ። ንመን እዩ ክጽፋዕ ዘለዎ? ነቲ ሰብኣይ ድዩ ነታ ምስኡ ዝጸንሐት ጓል ኣንስተይቲ እዩ ክጽፋዕ ዘለዎ ኣሕዋት? ኣይኑ ኣባኺ ከመይ ኢኹም? ኣነ ገርመኒ እዩ ዘሎ ናይዛ ሓፍትና እናስ። እዚ ኣብ ኤርትራ ዘሎ ሓደ ሓውና ኣሎ። እዚ ሓውና ንገሊኹም ንጉስኩም እዩ። ብጣዕሚ ንጉስኩም። ሕጂ ኣነ ወዲ ኣስመራ እየ። ወላ ሓንቲ ኣገራሚ ነገር ኣይኮነን ንዓይ። ምሽ ኣሎ ኣየገርመኒ። በቃ ከማይ ወላ ሓንቲ። ንዓኹም ግን ንጉስኩም። ሕጂ ተሸርሽርኩም ክትሞቱ ደሊኹም። ወላ ሓንቲ እኮ ሓድሽ ዘረባ እኮ የለን። ወላ ሓንቲ በቃ እሳይ እኮ። ሕጅስ እንታይ ኢኹም ከምዚ ንጉስ ዲኹም ትርእይዎ? በቃ ሓደ ሰብ መጺኡሲ ናይ ዓመት ኣጀንዳ ሂብኩም ይኸይድ። ሽዑ ተቃወምቲ ኢና ከዓ ትብሉና። እንታይ ኢኹም ትዛረቡ? ተዛሪብኩም እንዲኹም ንስኹም ትዛረቡ። ምሽ ትዛረቡ ኣለኹም ኩላትኩም። በቃ ወላ ሓንቲ። ሓንቲ ኣዛርበኩም ኣሎ። ተወዲኣ። ጽባሕ ከዓ ክትዛረቡ ኢኹም፣ ድሕሪ ጽባሕ ክትዛረቡሉ ኢኹም። ነፍሲ ወከፍ ቪድዮ መመጺኡ ከዛርበኩም። እንታይ ግበሩ ኢኹም ትብሉና? ኣብዚ ዓለም ገርመካ እዩ ሜሮን ሓውና። ሜሮን ሓውና ንኣወል ስዒድ ሓውና እዩ ከምዚ ዝብሎ ዘሎ። ቤተሰብ ኣሕዋት ከም ዝሰማዕኩሞ ማለት እዩ። ኣነ ኣብዚ ነገር እዚ ዋላ ተዘይወሳሰኽኩሉ ግን ሜሮን ግን ክንድዚ ዝኣክል ንኣወል ስዒድ መሊሱሉ ኣሎ ኢልካ ምሕሳብ ይከኣል እዩ። ሕዚ ሸተት ኢለ ናብ ምንታይ ከሕልፈኩም መሲልኩም? ኣዱ ብሊና ዝኾነ ምኽሪ ተሕልፈልና ኣላ። ጭንቀት ቀልጢፍካ እንተዘይፈዊስካዮ ሓደገኛ እዩ ትብለና ኣላ። እስኪ ንሳ እውን ኣብ ሕማቕ ግዜ እያ ዘላ፣ ኣብ ሕማቕ ግዜ እውን ጸኒሓ እያ። እስኪ ከመይ ከም ዝኾነ ካብ ባዕላ ንስማዕ እያ። ሱሳይድ ዝገብሩ፣ ነብሰ ቅትለት ዝገብሩ፣ ኣብ ነብሶም ዘይተደለየ ታሽሙታት ዝገብሩ፣ ኣነሲ ብዙሕ ግዜ ዘእዳወይ ብኻራ ገይረ ሓራሪደ ነይረ ቅድሚ 3 ዓመት። እግዚኦ፣ እግዚኦ። ኣሕዋት ሰሚዕኩሞ ዲኹም? ኣነሲ ኢደይስ ብኻራ ገይረስ ሓሪደዮ ነይረ ቅድሚ 3 ዓመት እያ ትብለና ዘላ። እዚ ናይ ስትረስ ውፅኢት እዩ ዝኸውን ዘሎ። እቲ ሳፈር ትገብሮ it's very ugly, depression is very ugly። ትገብሮ እውን ኣይትፈልጥን ኢኻ። ሕጂ መብዛሕትኦም ሰባት እንድሕር ደኣ ከምዚ ዓይነት ምልክታት፣ ኣወዳት ኩን ኣዋልድ፣ ሕጂ እዚኣ ክነግረኩም፣ እንድሕር ከምዚ ዓይነት ምልክታት ሌዚ፣ ብፍላይ ናይ ድኻም ምልክት፣ ዋላ ሓንቲ ነገር ከይገበርካ ነብስኻ እንድሕር ሸሽ ትብለካ ኮይኑ፣ ነብሰ ጽልኣት ትገብር ተኮይንካ፣ ሰብ ትጸልእ እንተኮይንካ፣ እንድሕር ደኣ with no reason ትበኪ እንድሕር ኮይንካ፣ ስኢሊ ተስፋ ቁሩጽ ቁሩጽ ነገራት ጽልምት ትብለካ እንድሕር ኮይኑ፣ እዚ ናብቲ ዝኸፍአ ናይ ዲፕሬሽን ህይወት ትኣቱ ኣለኻ ማለት እዩ። ኣሕዋት ከም ትብለና ዘላ እያ ኣዱ ብሊና ኣብ ሕማቕ ግዜ እያ ትርከብ። እግዚኣብሔር ምሕረት የውርደልኪ ክንብላ ንደሊ። ንሕና እውን ግን ብዝኸኣልናዮ መጠን ምስ ቤተሰብ፣ ምስ ኣሕዋትና፣ ምስ መቓርብትና፣ ምስ ኩሎም ክንረዳዳእ ንፈትን እየ ክብለኩም ዝደሊ። ከምዚ ዓይነት ስምዒታት ተሃልዩ ድማ ብቐሊሉ ናብ ሓኪም ቤት ናይ ሕክምና ርዳእታ ስለ ዘድልየና ቀልጢፍኩም ናብ ሕክምና ኺዱ ክብለኩም ይደሊ። ሕዚ ከዓ እስኪ ኣብዚ ሓደ ሓውና ዝብለና ነገር ኣለዎ፣ እስኪ ንስማዓዮ። ኤርትራን ትግራይን ሓንቲ ክገብረን፣ ንትግርኛ ሓንቲ ንክገብረን እየ ዝፅዕር፣ ግን ኣይኮነለይ። መልሓሰይ ጥራይ ክዛረብ ኖ። እዎ፣ እሞ እቲ ሰብ ክቕበለካ ዶ? እሱ እኮ ኣነ እኮ ሓሳብ እየ ዝበካ ዘለኹ ጀም። እቶም ኣምሓሩ ክስቕ ኢሎም ንትግራይ ይቡኻ? እቶም ኦሮሞ? ኣነ ምለኩም ኣምሓሩ ንዓይ ጉዳይ ኣይኮን፣ ናይ ካልእ ናቶም ኣለዉ፣ ናቶም ይግበሩ። ኣነ ከምኡ እየ፣ ኣነ እቲ ናተይ መርገፂ። መርገፂኡ ተናጊሩ ኣሎ ሓውና። ያው ሰላም ኣብ ኩሉ ፅላእ ኣይኮነን፣ ኩላትና ሰላም ንደሊ ኢና። ግን ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ቤተሰብ። ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።